ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ተስፋይ ሊፋይ፣ ኣብ መቐለ ረኺበካ ዘለኹ። ተስፋይ ሓወይ፣ ብጣዕሚ ዘየሕጉስ ቪድዮ እየ ርእየ እሞ ሰንቢደ እየ ዝድውለልካ ዘለኹ። እንታይ እዩ ኣጋጢሙ? ብጣዕሚ እዩ ዝሕዝን ዮናታን ሓወይ። ፊረሚናጦስ ዝበሃል መሐብሐቢ ህፃናትን ኣረጋውያንን እዩ። እወ። ኣጋጣሚ ኮይኑ ምስ ዝተፈላለየ ሰባት ካብትን ካብትን እንዳበሉ እንዳኣኻኸቡ እዮም ነዚኦም ኩሎም ዝተጎድኡ ሕብረተሰብና ዝሕብሕቡ፣ ብሄር ኣይፈልዩ፣ ዘርኢ ይፈልዩ፣ ዝኾነ ሰብ እዩ ኣብዚ ዝሕብሕብ። እወ። ብጣዕሚ ሕማቕ ሓደጋ ኣጋጢምዎ፣ ዓብዪ ኣዳራሽ፣ ሓድሽ ኣዳራሽ ሰሪሖም ንዕኡ ኣመሪቕናዮ። ድሓር ንፅባሒቱ ናይ ኤሌክትሪክ ኮንታክት ፈጢሩ ጠቕላላ ናይ ክንደይ ሚልዮን ኣቑሑት ተቓፂልዎም። ሕጂ ኣጋጣሚ ኣብኡ እየ ዘለኹ፣ ኣብኡ ከለኹ ኢኻ ደዊልካለይ። ኦኬ። ብጣዕሚ እዩ ዝሕዝን። ንሕና ሕጂ ንረባረብ ኣለና፣ ናፍትን ናፍትን ኢና ንብል ዘለና። እወ። ዮናታን ሓወይ፣ ኣኽቢርካ ምድዋልካ ከዓ ብጣዕሚ ደስ ኢሉኒ። ሬድዮ ኤረና እውን ናይ ህዝቢ ስለ ዝኾነ ብጣዕሚ ደስ ኢሉኒ። ንለካ ኣብ ሕማቕ ሽግር ወዲቖም፣ ሕጂ ኩሉ ሰብ ይረባረብ እዩ ዘሎ። እወ፣ ኣነ ናይ ብሓቂ እየ ሰንቢደ። እቲ ቪድዮ ተቐዲሑ ዝዘውር ዝነበረ ምስ ረኣኹ፣ ናይ ብሓቂ ኣነሴ ክትስሕቕ ክትፃወት እምበር ክትነብዕ ርእየካ ኣይፈልጥን እየ ተስፋይ ሓወይ። ናይ ብሓቂ ተንኪፋትኒ እየ ዝድውለልካ ዘለኹ። ኣጋጣሚ ከዓ ኣብኡ ስለ ዘለኻ፣ እቲ ቦታ ሓድሽ ተሃነፀ ኢልካ፣ መመረቕታ ቅድሚ ቁሩብ መዓልትታት ነበሮ። እንዳወሰኹ ገዛ እንዲም ዝኸዱ፣ ሕጂ ዓብዪ ኣዳራሽ ሰሪሖም። እወ። በቃ በቲ ኣዳራሽ ኣቢሎም ከዓ ቀንዲ ዕላምኦም ዓብዪ ዝሓስብዎ ብጣዕሚ ዓብዪ ዳርጋ ናይ 300 ሚልዮን ዝኸውን ዓብዪ ገዛ ሰሪሖም፣ እወ። 3 ቢልዮን ዝኸውን ገዛ ሰሪሖም ንመሐብሐቢ ንካልኦት። ብዙሕ ሰብ እዩ ዝጥይቕ፣ ኣብ ደገ ዘሎ ክንደይ ተሸገረ ኣሎ። እወ። ንዕኡ ሓደ ሓደ ዶ ይሕግዘና፣ ኣብኡ ኣርት እንዳሰራሕና ገለ መለታት ክንገብር ኢሎም እዮም ሰሪሖም። እዚ ኣዳራሽ ልክዕ ተሰሪሑ፣ ከመይ ደኣ መሰለ ኣዳራሽ፣ ክንደይ ኣርት፣ ክንደይ ገለ ክንርእየሉ፣ ክንደይ ነገር ገንዘብ ኣታዊ ጌርና እወ። ነቲ መሐብሐቢ ህፃናት ክንገብር እንዳሓሰብና ንለካ እዚ ሓደጋ እዚ ኣጋጢሙ። ብጣዕሚ ይሕዝን። ብጣዕሚ እዩ ዝሕዝን ዮኒ ሓወይ። ንስኻ ከዓ ርኢኻ፣ ኣብ ማሕበራዊ ሚድያ ርኢኻ፣ ቪድዮ ርኢኻ ምስ ደወልካ፣ ሕጂ እኮ ኣነ እኮ ተረዲእኒ። ዝኾነ ኮይኑ ግን ሕመካ እዩ ከምዚታት ክትርኢ ከለኻ ሲ። ብጣዕሚ፣ ብጣዕሚ። ድሓር መእለይ ህፃናት ጥራሕ ዘይኮነስ ዋላ ፀገም ዘለዎም፣ ዋላ ዓበይቲ ኣረግቶት እውን ኣብኡ ዝከናኸንሉ ቦታ እዩ ነይሩ መስለኒ፣ ተዘይተጋጊ፣ ሓቀይ? ብጣዕሚ ዓበይቲ፣ እዚ ናይ ኦቲዝም ፕሮብሌማት ዘለዎም፣ እወ። ብዊልቸር ዝኸዱ፣ ዘይዛረቡ፣ ዓይነ ስውራት፣ ዝተፀለሉ ድማ ዝዓበዱ ኣምፂኦም ኣብዚ ብፀሎት ብገለ መሊሶም ናብ ንቡር ይመልስዎም። ብዝበለፀ በዓል ኣባ ምሳይ ኣለዉ፣ ኣብዚ ክነግሩኻ እዮም። እንድሕር ንእሽተይ ክስታይ ጌርካ ብጣዕሚ ዝገርም እዩ ዮኒ ሓወይ። ኣብዚ ገዛ ዝስራሕ ተትርኢ ተኣምር እዩ። ኣምላኽ ገይርዎ ሓንቲ መዓልቲ መቐለ ተመፂኻ ከጎብነየካ እየ፣ ክገርመካ እዩ። ኦኬ፣ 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 ተስፋይ ሓወይ፣ ምናልባት ተቕርበለይ ኣብ ጥቓኻ ዘለዉ? ኣባ ከቕርበልካ። ኦኬ። ሓራይ፣ ክልቲኦም ኣቦታት ኣለዉ ኣብዚ። እወ። ምስ ኣባ ከራኽበካ። ኦኬ። ሓራይ። إذاعة إرينا، صوت مستقل لإريتريا. ሰላም ዝወደይ ዮነታን ወደይ፣ ብሩኽ ወደይ፣ ደሓን ዲኻ? መስገኖ፣ ከመይ ኣለኹም? እግዚኣብሔር ይመስገን፣ ጽቡቕ ብእውነት። ብጣዕሚ ሓዚንና ርኢናዮ እቲ ዝተጓነፈ። ቁሩብ ሓበሬታ ካባኻትኩም ከዓ ክንረክብ ኢልና ኢና ንድውል ዘለና። ምኽንያቱ ዓለም ምሉእ ምእንቲ ክሰምዖን ክሪኦን፣ ገለ ሰብ ክሕግዝ ዝደሊ ዝኽእል እንተሎ ከዓ ኢደ ኢደይ ንኽብል ኢለ እንድየ ድውል ዘለኹ። ምስ ኣባ መን እየ ዝዛረብ ዘለኹ ሕጂ እሞ መጀመርያ? ኣነ ምስ ኣባ ገብረ መድህን እየ። ኣነ ኣባ ገብረ መድህን እየ። ኣባ ሳሙኤል እውን ክስዕቡ እዮም። ኦኬ። ጽቡቕ እሞ ዮነታ ወደይ፣ ንኩሉ ኩሉ ኩርናዓት ዓለም ነዚ ድምፂ ዝሰምዕ ድማ እወ። እንታይ እዩ መሐብሐቢ ማእከል ፍሬሚናጦስ ናይ ኣረጋውያን፣ ሕሙማት ኣእምሮን ህፃናትን ብሰለስተ ሴክተር እዩ ዝሰርሕ። እወ። እዚ ብኣይን ባባ ሳሙኤል ፈለስቲ ዝተመስረተ እኳ እንተኾነ እወ። ናይ ኩሉ ህዝቢ በቃ ናይ ሰብኣውነት ስራሕ ዝሰርሕ፣ ሃይማኖት፣ ብሄር፣ ዓሌት፣ ዘርኢ ዘይፈሊ። እወ። ብትኽክል ከዓ ንኣፍ ንዛረቦ ዘይኮነስ እወ። ብጭቡጥ ሕጂ ኣብ ገዛና ኩሎም ዓይነት ኣለዉ። 250 ፅጉማት ካብ ዝወደቑ ልዒልና ኣለና። እወ። ካብዚኣቶም ኩሉ ኣሎ ማለት እዩ። ትግራዋይ ኣሎ፣ ኣምሓራይ ኣሎ፣ ኦሮሞ ኣሎ፣ ኤርትራዊ ኣሎ። ኩሉ በቃ፣ ምክንያቱ እዚ ናይ ሰብኣውነት እዩ። ዝወደቐ ሰብ ተልዕል ተኾንካስ እወ። ሰብ እናመረፅካ ስለ ዘይተልዕል፣ ንሕና ሰብ ክቡር እዩ እሞ ሰብ ክድርበ የብሉን ኢሉ ዝኣምን እዩ ትካልና። ጽቡቕ ኣሎ። ከምቲ ቅድም ኢለ ዝገለፅኩልካ ኣነ ናባ ሳሙኤል ንመስርቶ እምበር እወ። ኩሉ ሰብ በቃ ኢዱ ስለ ዘእተወሉ ብሓፂር ግዜ ማለት ሽዱሽተ እዩ፣ ልክዕ ኣብ ሻድሻይ ዓመት ናብታ ተመሰረተትላ መዓልቲ እያ፣ ሚያዝያ 7 2010 ተመስሪቱ። እወ። ሚያዝያ 7 ከዓ 2016 ኣብ ሻድሻይ ዓመት እዩ እዛ ቃፀሎ ኣጋጢማ ማለት እዩ። ይኹን እምበር እቲ ዝሓለፉ ሰለስተ ዓመታት ኮሮና ነይሩ፣ ጦርነት ነይሩ፣ ብዙሕ ናይ ምስራሕ ዕድል ኣይረኸብናን። ኣብ ሓፂር ግዜ ግን ኩሉ ዝፈትዎ ሰብ ኮይኑ ዘሎ ንምንታይ ተይልና ብዘይ ፈላላይ ኩሉ ሰብ ኢዱ እትዩ ስለ ዝሰርሐሉ እዩ። ናይ ሕብረት ናይ ሓባር ገዛና እዩ። ከመይ ገይሩ እዩ ናይ ሓባር ገዛና ኮይኑ ተይልና ሕጂ ኣብዚ ዘለዉ ኩሎም ከምቲ ቅድም ዝገለፅኩልካ ናይ ኩሉ ብሄር ይኹን ዓሌት ይኹን ሃይማኖት ይኹን ብዘይፈላላይ ተቐሚጥዎ ዘሎ። ካብኡ ሓሊፉ ገርመካ ካብዞም 250 እቶም 170 ዝኾኑ ሕሙማት ኣእምሮ እዮም እዚኣቶም። መብዛሕትኦም ምሁራት እዮም ናይ ዩኒቨርሲቲ፣ ሓደ ዓመት ክልተ ዓመት ገለ ተረፎም። ገለገሊኦም ከዓኒ ትምህርቶም ወዲኦም ዶክትሬት ምስ ኮኑ፣ ኢንጂነራት ምስ ኮኑ ሓሚሞም ኣብዚ ወዲቖም ይሕብሕቡ ኣለዉ። ካብኡ ሓሊፉ ከዓ እንደገና ያው ካብ ኣውሮፓን ካብ ኣሜሪካን በቃ ጥዕና ስኢኖም ሓሚሞም ናብዚ ዝኣትዎም ብዙሓት እዮም። ስለዚ እንታይ እዩ ብሓፈሻ እዚ እቲ ናይ ትካል ምንቅስቃስ እዚ ዝመስል ኮይኑ እቲ ንሕና ግን ዝጋጢሙና ዘሎ እንታይ እዩ ነይሩ? በዚ ሕጉሳት ኢና። ምክንያቱ በዓል ተስፋይ ሕጂ ከዘራርበካ ዝፀንሐ ኩሎም ኣርቲስታት ንምንታይ እዮም ኩሉ ሰብ ፍሬሚናጦስ ብፍሉይ ዝሕጎሰሉ ተልካኒ እግዚኣብሄር ዘለዎ ትካል ስለ ዝኾነ፣ እግዚኣብሄር ዘለዎ ትካል ስለ ዝኾነ ማለት እዩ። ስለዚ ከመይ ተይልና ኩሎም እዮም እቶም ናይ ሕሙማት ኣእምሮ ይሓውዩ ኣለዉ። ሓውዮም ትማል ሰብ ኣይኮኑን ዝበሃሉ ጥራሕ ዝባኖም ዝነበሩ ሰብ ኣይኮኑን ዝበሉ ገለገሊኦም ንገዛ ወላዲቶም ብእምኒ ጨፍሊቖም ዝቐተሉ፣ ንወላዲኦም ኣስናን ዝሰበሩ ጥራሕ ዝባኖም በቃ ከም ናይ ኣራዊት ከምዚ ሆረር ፊልም ንፈልጦ ስግኦም ዝበልዑ ደሞም ዝሰትዩ ከምዚኦም ሓውዮም መገልገልቲ ስለ ዝኾኑ እዩ። ስለዚ እዚ ማለት እንታይ ማለት እዩ? በዚ ብጣዕሚ ዝሕጎስ ነገር የለን። ግን ዘሕዝነና ከዓ 2000 ብሕጋዊ ደብዳቤ እቲ ሪጋ ዝፀባበ ኣሎ። ንመዓልቲ ከዓ ሓሙሽተ ሽዱሽተ ብኣካል ንመልስ። ሕጂ እቲ ኣዳራሽ ተቃፂሉ ዝበሃል ዘሎ እዞም ኣርቲስታት ኣብኡ ኮይኖም ሓደ ሓደ ዓበይቲ ስራሕቲ ንዓለም እናፋለጡ ሓደ ዓብዪ ፕሮጀክት ተዳልዩ ኣሎ። ነዞም ኩሎም ሪጋ ሒዞም ዘለውስ ኣብኡ ክኣትዉ ተሰሪሑ ልዕሊ 3 ቢልዮን ዝውድእ እዞም ኩሎም ኣሽሓት ሪጋ ዝፀባበዩ ዘሎስ ከነእቱ እናበልና ኢና እዚ ሓደጋ እዚ ገጢሙና ዘሎ። ስለዚ ንሕና ምንም በዚ ተስፋ ኣይንቆርፅን። እዚ ናይ ኩላትና ናይ ማንም ሰብ ገዛ ስለ ዝኾነ ንኩሉ ሰብ ሒዝና ውሽጢ ዓድን ደገን ዘሎ ግዱስ ወገን ሒዝና እዚ ህንፃ እዚ ብትኽክል ክንሰርሖ ኢና። ምክንያቱ ኣይንጠራጠርን ኢና። ብዘይ ፈተና እውን እዚ ከይሰገርና ናብቲ ንሓስቦ ክንበፅሖ ስለ ዘይንኽእል የነታን ወደይ ድማ ስኻ ንኩሉ ናይ ኩሉ ገዛ እዩ እሞ ፅባሕ እውን መን ከም ዝቕመጦ እዚ ገዛ እዚ ንፈልጦን ኢና። ዘመክሕ ነገር የብሉን። ስለዚ እዚ ናይ ሓባር ገዛና ነዚ ፈሪሱ ዘሎ ቶሎ ኢልና ተኪእናስ ናብቲ ንሓስቦ ዓብዪ ስራሕ ክንኣቱ ናትካ ከዓ ኣስተዋፅኦ ዓብዪ ክኸውን እዩ እሞ ሎማዓንቲ ዝገበርካዮ ብጣዕሚ ከመስግን ይደሊ። እግዚኣብሔር ሃበለይ። ምስጋና የድልየኒ። ኣባ ሳሙኤል ከዓ ንእሽተይ ከብሎ። ሕራይ ሕራይ ሕራይ። إذاعة إرينا، صوت مستقل لإريتريا. ሕራይ ሕራይ ዝወደይ ናታን፣ ከመይ ኣለኻ? ደሓን ዲኻ? ኣባ ሳሙኤል መስገን፣ ጽቡቕ ኣለና፣ እግዚኣብሔር ይመስገን። ከመይ ኣለኹም ንስኹም? እግዚኣብሔር ይመስገን ዝወደይ፣ ብጣዕሚ ኢና ንመስግን። ተገዲስካ ነዚ መሕብሐቢ ማእኸል ጽጉማት ወገን፣ ሃይማኖት፣ ዘርኢ፣ ቋንቋ፣ ዓሌት ዘይፈሊ ገጢምዎ ዘሎ ብዙሕ ስራሕ ሰሪሑ ኣብ ሓፂር ዓመታት፣ እንደገና ንእሽተይ ብዝገጠሞ ናይ ሓዊ ባርዕ ምኽንያት ኣነም ከፀናኒዐ ኣነም ሰብ እየ። ስለዚ ንሰብ ሰብ ምሕጋዝ ሰብ ምዃን እኹል እዩ ኢልካ በቲ ዘለካ ሶሻል ሚድያ ተጠቂምካ ብሓቂ ንዓና ንክትድገፍ ኢልካ እዚ መድረክ ስለ ዝሃብካና ብስም እዞም ተሓብሐብቲ ወገናት፣ 270 ወገናት ኣፍ ዘይብሎም ኣፎም ኮይንና ንዛረብ ዘለና ብኡ በዚ ኩሉ መሕብሐቢ ማእኸል ክነመስግነካ ንፈቱ። እዚ ትካል እዚ እግዚኣብሔር ዘይፈቀደ ዝግበር ነገር የለን እዩ። ንሕና ካብ ኩሉ ንንእስ ኢና፣ ብፍልጠት፣ ብዓቕሚ፣ ብጸጋ ዓበይቲ ይኮናን ንንእስ ሰባት ኢና። ግን እግዚኣብሔር ክነበግሶ ከለና እግዚኣብሔር ሒዝና ኢና ተበጊስና። ብድሕሪኡ ኮላይ ትግራዋይ ይኹን ናይ ትግራዋይ ኩሉ ደጋፊ፣ ኩሉ ዓሌት ኣፈላላይ ዘይገብር፣ ኤርትራ ይኹን ኣምሓራ፣ ኦሮሞ፣ ኩሉ ሕብረተሰብ ኣብ ጎንና ክስለፍ እዩ ክዓስል ኢልና ኢና ተበጊስና ጀሚርና ኢና ናባን። ብሓቂ እግዚኣብሔር ኣብ ጎንና ኮይኑ ተስፋ የቑረፀናን ሓጊዙና እዩ። ብድሕሪኡ ኮላይ ኩሉ እቲ ትግራዋይ ይኹን ኤርትራውያን ኣሕዋትና ኩሉ ብዘይ ኣፈላላይ ኣብ ጎንና ዓሲሎም ኣይሕፈሩናን። ብሓቂ ደስ ኢሉና። ንዓና ሞራል ኮይንና ዘሎ እሱ እዩ። ሞራል ኮይንና ዘሎ እቲ ናታትኩም ብዘይ ምንም ኣፈላላይ ኣብዚ ሽግር ሓዘን ገጢሙና ባዕሉ ኩሎም ብሓቂ ኣብ ደገ ዘሎ ውሽጢ ዓዲ ዘሎ ኤርትራውያን ወገንና ይኹኑ ተጋሩ ካሊእ ኣጆኹም ኣብ ጎንኹም ኣለና፣ ተስፋ ኣይትቑረፁ፣ ኣፀቢቕና ክንሰርሖ ኢና እንዳበሉ ዝሃቡና ሞራል ብሓቂ እዚ ምቅፃሉስ ለካ ንፅቡቕ እዩ። ፈታዊ ኣብዚሑልና፣ ንዓና ሞራል ኮይንና፣ ኣተባቢዕና፣ ዝሓሸ ስራሕ ኮላይ ክንሰርሕ ኮላይ ከም ዓላማ ክንሕዝ ገይርና እሞ ሕጂ ከዓ እዚ ንእሽተይ ነገር እዩ እሞ ብሓቂ ዮናታን ወድና በዚ ድምፂ እዚ ናይ ሓፋሽ ኩሉ ዝከታተለካ ዘሎ ክሰምዕ እዚ መድረኽ እዚ ዕድል ስለ ዝኸፈትካልና ብጣዕሚ ክነመስግነካ ንፈቱ እሞ የቐንየልና ዝወደይ፣ እግዚኣብሔር የኽብረልና። በዞም ተሓብሐብቲ ስም ክነመስግነካ ንፈቱ። የቐንየለይ ዮናታን። ኣባ ሳሙኤል ምስጋና የድልየን እዩ። ጥራሕ ክፈልጣ ዝደለኹ እቲ ፍረሜናጦስ ዝበሃል ቦታ ምስ ተቓጸለ ዝተሃስየ ሰብ ኣሎ ድዩ ዋላ እቲ እወ ክሳብ ሕጂ ተሃስየ የለን፣ እግዚኣብሔር ይመስገን። ልክዕ ሰንበት መዓልቲ ኣመሪቕናዮም እዞም ኣሕዋትና ኣርቲስት ኮይንና። ልክዕ 24 ሰዓት ኣብ ዘይመልእ ሰዓት ሶኒ እዩ እዚ ቃጸሎ ኣጋጢሙ። እዚ ናይ ሓዊ ባርዕ 4 ሰዓት ዝኣክል እዩ ወሲዱ። ቢምቦሪ መፂኣም ክተጥፍኦ ኣይከኣለትን። እዚ ህዝቢ ብሓቂ ኣሕዋትና ተጋሩ ይኹን ኤርትራውያን ብፌስቡክ ብኩሉ ፍረሚናጦስ ይፈርስ ኣሎ፣ ኢደ ኢደ ይበሉ ዝብል ፃውዒት ስለ ዘቕረቡ ኩሉ እቲ ህዝቢ ግልብጥ ኢሉ መፂኡ ብሓቂ ብዝገርም ኩነታት እቲ ባርዕ ሓዊ ከጥፍኦ ክኢሉ እዩ። ስለዚ ኣብ ንብረታት ልዕሊ 28 ሚልዮን ዝግመት ክሳብ ሕጂ ፀብፃብ ተገይሩ ዘሎ ክሳራ ኣጋጢሙ ኣሎ። ካብኡ ብተረፈ ግን ህይወት ይኹን ናይ እንስሳትና ዘጋጠመና ሽግር የለን ዮናታን ወዲ። ኦኬ፣ እዚኣ ፅብቕቲ ካብ ኩሉ ሰብ ወላ ሓንቲ ዘይምዃኑ ማለት እዩ። ክብረት ይሃበለይ። ሕራይ። ኣባ ሳሙኤል። የቐንየልና ዝወደይ። ምናልባት ተስፋይ ኣብ ጥቓኹም ተሎ ክተቕርቡለይ? እወ ኣሎ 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 እወ። ሕራይ ሕራይ። ሃሎ ዮኒ። ሊፋይኖ። ሓወይ። ንዓኻ እሞ ዓቢ ምስጋና ብጻሕካ ነዞም ክቡራት ከተቕርበለይ ዝኸኣልካ። ከም ተወሳኺ ሕጂ ተስፋይ ሓወይ እንታይ እዩ ዝድለ ዘሎ? ከመይ ገይሩ እዩ ሰብ ክሕግዝ ዝኽእል? በየናይ መገዲ? ሕጂ ብዝተፈላለየ መንገዲ ኣካውንት ገለመታት ፖስት ክግበር እዩ። ብስነ ስርዓት ሕጂ ክስታያት ክግበር እንድዩ። እቲ ኣካውንት እውን ክነግረካ እየ። እቲ ከመይ ንክተፋልጠሎም ብጣዕሚ ሕጂ ብሲሪየስ ተታሒዙ ዘሎ ዙም ክካየድ እዩ ብሰሙን እዚ ብጣዕሚ ዓብዪ ኣብ ሙሉእ ዓለም ዘለዉ ኣርቲስት ዳርጋ 300 ሰብ ዝሳተፍሉ ዋዕላ ክግበር እዩ። ካብ ለንደን ካብ ኣሜሪካ ካብ ገለ ብዙሕ ሰብ እዩ ታሽሙ ዝገብር ዘሎ። ዮኒ ከዓኒ ከምቲ ኩሉ ሻዕ ትገብሮ ንስኻ ድማ እቲ ድምፂ ምዃንካ ባዕልኻ ተገዲስካ ርኢኻ ኣብቲ ሓደጋ እዚ ከምዚ ዓይነት ነዚኦም ኣቦታት እዚኦም ንሳቶም ለይትን ቀትርን ከይደቀሱ ክንደይ ነገር እንዳገበሩ እዮም እዚ ገዛ ሰሪሖሞ። ብጣዕሚ ዝገርም። በቃ ኣብዚ ዘለዉ ተሓብሕብቲ ክትርኢ ከለካ ትስንብድ ኢኻ ከመይ ገይሮም እዮም ማኔጅ ዝገብርዎ። ኣነ ኣብ ህይወተይ ርእየ ኣይፈልጥን እየ ከምዚ እንድዒ። ምናልባት እቶም ጸዓዱ እኳ ተገይሮሞ ሕጸቡ ይኩሉ ኣብኡ ውሸኑ ኣብኡ በቃ ግን በቃ ከመይ ጽሬት ከመይ ገይሮም I don't know እግዚኣብሔር እዩ ዝሕግዞም መስለኒ። ዝኾነ ኮይኑ ግን ዮኒ ሓወይ ንሕና እቲ በቲ መንገዲ ከመይ ከም ነብል እቲ ሓደጋ ኩሉ ሰብ ፈሊጥዎ እንድሕር ኣዌር ኮይኑ ጸኒሑ ብኸመይ መልክዕ እቲ ኣብ ኣውሮፓ ኣብ ካልእ ዓለም ዘሎ ዝሕግዝ ድማ ንዓኻ ክንሰደልካ ኢና እቲ ኣድራሻታት ገለመለ ብኡ ጌርካ ተፋልጠልና ማለት እዩ። ኣነ ከዓ እታ ትከኣለኒ ክገብር እየ። ናዞም ኩሎም ተኸታተልቲ ድምፂ ራድዮ ኤረና ብኩሉ ብፌስቡክ ይኹን ዋላ ብገለ ኩሉ ክዝርግሖ እየ፣ ሰብ ክፈልጦ ኣለዎ። ክሕግዝ ዝደሊ ክተሓባበር ዝደሊ ምእንቲ ክተሓባበር ቀልጢፎም ሪካቨር ምእንቲ ክገብሩ። ብጣዕሚ የቐንየለይ ሊፋይኖ። ብጣዕሚ እየ ዘመስግን ዮኒ ሓወይ፣ ንስኻ ከዓ thank you ብጣዕሚ።